ሓወይ ሓፍተይ ብፍጹም እግዚኣብሔር ኣባኻ ተስፋ ይቆረፀን። ኣሜን። ንስኻ ኣነ ክፉ እየ፣ ኣነ ሓጢኣተኛ እየ፣ ኣነ ከምዚ እየ ኢልካ ብዙሕ ጭንቀትን ምረትን ናይ ሂወትካ ናይ ገዛእ ርእስኻ እኳ እንተሃለወካ እግዚኣብሔር ግን ሎሚ ኣባኻ ተስፋ ኣለዎ። ክብርን ኣምላኽ ኹን ኣሜን። እግዚኣብሔር ግን ሎሚ ኣባኻ ናይ ምሕረት ስራሕ ክሰርሕ ተስፋ ይቆረፀን። ኣሜን። ብፍፁም እግዚኣብሔር ብዙሕ ሰናይ ነገር ኣብ ውሽጢካ ይርኢ ኣሎ። ኣሜን። እግዚኣብሔር ሎሚ ኣብቲ ንስኻ ዘለካዮ ናይ ድኻምነት ሂወት ብድኻምነትካ ብዙሕ ዓበይቲ ነገራት ይገብር እዩ። ክብርና ኣምላኽ ኹን ኣንታ ኣሜን። ዋላ ፀሓፉስ ክርስቲያን ይባርኽ። ክርስቲያን ተበራበር ተንስእ። ኣሜን። ሓወይ ሓፍተይ ንስኻትኩም ብሓቂ ናይ እግዚኣብሔር ወለዶ እዩ። እስከ ንሕሰቦ መን ወላዲ ዩ ውላዱ ዘይጠቅም ዘይብረብሕ ተባሂሉ እኳ ብሰባት እንተተፈንፈነ ንሱ ግን ንውላዱ ዝርሕርሕ መን ኣሎ? ወላ ሓደ የለን። ሓደ ውላዱ ዘይጠቅም እንተኾነ እኳ ክሳዕ መወዳእታ ይፅበዮ ንውላዱ። እዚ ሰብ እዩ እትርጉም ሰብ እንብሎ ዘለና እቲ ከማይን ከማካትኩምን ዝመሰለ እቲ ንሕና ብዓለና ተስፋ ዝቆረፅናሉ ሰብ እዩ። እቶም ብስጋ ወለዱ ተስፋ ካብ ዘይቆረፁ እቲ መንፈሳዊ ኣቦኡ ዳ እንታይ ኮይኑ ተስፋ ቆረፅ? ኣሜን። ክብርን ኣምላኽ ኹን ኣለካ መልክዕ ኣየስተውዓልካሉን እምበር ናይ ኢየሱስ ክርስቶስ መልክዕ ኣባኻ ተሳኢሉ ኣሎ። ኣሜን። በታ ዝተጠመቕካላ ጥምቀት እግዚኣብሔር ብዘይ ሕከኽ ማሕተም እዚ ወደዩ እትዘፍቅሮ ወደዩ ኢሉ ሓቲምካ ኣሎ። ሃለሉያ። በቲ ብዕለተ ሜሮንካ ዝተቐባእካዮ ቅብኣተ ሜሮን መንፈስ ቅዱስ ናይ ዘለዓለም ማሕደሩ ገይሩ ሓቲሙካ ኣሎ። ኣሜን። በቲ ዕለት ዕለት ክትምገቦ ዘለካ ስጋኡን ደሙን መንነትካ እናተቀየረ ናብ መልክዕ ወዲ ኣምላኽ ገፅካ ኢካ ትዓቢ ዘለካ ክርስትያን ሓወይ ተስፋ ይትቁረፅ። ሃለሉያ። ሎሚ ኣብ ከቢድ ፀልማት ተስፋ ቁርፀት ናይ ኣመልን ባህርን ናይ ሓጢኣትን ወልፍን ማዕበል ኣናዊፅካ ክኸውን ይኽእል። ሓወይ ኢየሱስ ክርስቶስ ምሳኻ ኣሎ ሕጂ እውን። ኣሜን። ሃለሉያ። ከማኻ ዝመሰሉ እዮም ቅዱሳት ኮይኖም ከማኻ ዝመሰሉ እዮም ቅዱሳት ኮይኖም እኳ ደኣ ካባኻ ዝገድድ ዝነበሩ ወረግ ገሊኣቶም ሲ ንክርስቶስ ዝኸድዑ እዮም። ኣብ ቅድሚ ዓይኑ ቅዱስ ጴጥሮስ እባ ዘክርዎ ኣይፈልጦን ኢና ዝበሉ እኳ እዮም። ሰለስተ ዓመት ምስኡ ተጓዒዞም ሞት ምስ መፀት ዝኸሓዱ እኳ እዮም። ግን ጎይታ ነቲ ዝኸሓደ ነቲ ብእምነቱ ዝተጠራጠረ ኣብ መስቀል ዝተወላወለ ብኡ ተስፋ ከይቆረፀ ምስ ተንስአ ንዕዩ መፍትሕ ሂብዎ ንዕዩ መሪፅዎ። ዓጅኹም እቶም ኣብ ቤተክርስትያን ዓበይቲ ቅዱሳን ኢልና ንፅውዖም ዘለና ነፍሲ ወከፎም መርምርዎ ሂወቶም ዓበይቲ ሓጢአተኛታት ዝነበሩ እዩ። እግዚኣብሔር ብኣኻ ተስፋ ይቆረፀን ኣሎ። ሎም ንስኻ ወዲ ዓዶም ንቅዱሳን ኢኻ፣ ወዲ ዓዶም ንቅዱሳን እትኾነሉ ከዓ ኣብ ዓዲ ቅዱሳን ክትዓብን ከለካ ድኣ እምበር ኣብ ጓና ዓዲ ክትዓቢ ከለካ ይኮነ ናብ ቤትካ ንዓ ሕጂ ናብ ቤት እግዚኣብሔር ምፃእ። ክብርና ኣምላኽ ኹን። ኣብቲ ዓድኻ ዝኾነት ቤተክርስትያን ናይ ቅዱሳን ዓዲ መፅኢካ ኣብኡ ዕበ፣ ኣብኡ ተመራመር፣ ኣብኡ ኣፅንዕ፣ ኣብኡ ሃብቲ ኣለካ። ካብኣ ክትቀድሕ ፈትን። ካብቲ ምንጪ ሓቂ ዝኾነት ቤተክርስትያን ገዲፍካ ኣብ ካልኦት ዲጋታት ክትቀድሕ ኢልካ ኮለላይ ትበልሓ ወይ ኣሜን። ዕቋር ማይ እዩ፣ ምንጪ ማይ ግን ኣብ ዝለካ ኣሜን። ክርስቶስ ዝሰረቱ፣ ክርስቶስ ዝጉንዱ እግዚኣብሔር ይባርኽ። ስለዚ እዚ ንስኻትኩም ሕሩይ ወለዶ፣ ቅዱስ ህዝቢ፣ ናይ ንጉስ ካህናት ኢኹም ዝበሎ ቅዱስ ጴጥሮስ፣ ቅዱስ ጳውሎስ ከዓ ኣብ ኤፌሶን ንስኻትኩም ደቂ ዓዶም ንቅዱሳን ስድራ ቤት ኣምላኽ ኢኻትኩም ዝብለና ዘሎ ብሓቂ ፅንፅዋይ ኣይኮነን። ሎሚ መንጎና ዘሎ ነገር እዩ። ሎሚ ኣብ ውሽጥና ዘሎ ነገር እዩ። ሎሚ ናይ ሎሚ መንነትና እዩ። ናይ ዝሓለፉ ቅዱሳን ታሪክ እናዘከርና ኣይኮነን። ሎሚ ኣብና ኣሎ። ስለዚ
ኣብቶም ቅዱሳን ክንመጽእ ኣለና። ኣካላት ነንሕድሕዱ ተሓጋጊዙ እዩ ክነብር ዝኽእል። እግዚኣብሔር ከዓ ንቤተ ክርስቲያንን ንዕኡን ዘለዎ ኩነት ብኣካላት ይገሊጽዎ። ኣነ ርእሲ እየ ኢሉ፣ ንስኻትኩም ከዓ ኣካላት እዩ። ኣነ ጉንድየ፣ ንስኻትኩም ከዓ ጨናፍረ ኢኹም። ስለዚ ነዚ ሓቂ እዚ ሎሚ ኢየሱስ ክርስቶስ ነፍሲ ወከፍና ኣብ ውሽጥና ከቐምጦ ጥራሕ ዘይኮነ ካ ብኡቢሉ ከስርሓና፣ ብኡቢሉ ንሓድሽ ህይወት፣ ንሓድሽ ምንቕቃሕ፣ ንሓድሽ ናይ መንፈስ ቅዱስ ግልፀት ከተባብዓና ዝደሊ ዘሎ ግዜ ኮይኑ ይስማዓና።